سلام نخلخاتكم بيتسب زلخو مو خبر سلام تايب صحكم دابلكم يا لما انت فيديو صراحه حسيب زلخو ابز خونه مصحف زنبوبكوا بزعبا ناي بي سبحات كمارخون كلو ناي بي سبحات زملكت زربايانا تا مصحف كابزي رخيبيا ازي خلخاتكم تفلطوا تكونوا لكم نا ايتيو فورم زي فلط يلا نا ايتيو فورم زغابي صحافه مصحافيا تام سايزلا تاني مجمريا حتميا دحرم ما حيشي حتميا يالو خيلو نيرو ገጸን ሓደ ዓይነት ድዩ ነንበይን ይፈልጥን ግን ታምሳይክን ብሓሲበ ዘለኹም 172 ወይ ከዓ 173 ገጽ ያና አቡይ ስብሐት ናይ ወዶም ሞት ከመይ ከም ሰምዑ ክዛረቡ ከሎፍት መጽሐፍ ታይብል ጌታቸው የተባለ ፖሊስ ነው የነገረኝ ይላሉ። ለምርመራ ጠራኝ፣ ብዙ ጥያቄ ጠየቀኝ። የደበቅኩት ነገር አልነበረም። ማምንበት ነገር በሙሉ ነግሬዋለሁ። ግን በመሃል ብትናገር ይሻልሃል፣ እኛ እኮ ልጅህን ገድለን ኮምፒውተሩ ይይዘነዋል፣ ዝርዝር እዛ አግኝተናል አለኝ። የልጅን ሞት ለመናገር ለመፎከር ፈለገ እንጂ የደበቅኩት ነገር አልነበረም ይላል አቦይ። ኣብዚ እንታይ ኣይተረዲኒ ናይ ኣቦይ ስብሓት ወዶም ሙማት ክነግሮም ከሎት ናይ ፖሊስ ጌታቸው ተባሃለ ናይ ፖሊስ መርማሪ ፀዊዑ መርሚርዎም ኩሉ ተትነግረና ሕሸካ ተዘይኮይኑ ግን ወድካ ቀቲልና ኮምፒውተር ወሲድና ኩሉ ዝርዝር ረኪብና ይብሎ ናይ ልዩ ዝዛረቡ እና እንታይ ኣብዚ ናይ ኣይተረዲኒ እቶም ላዕለዎት ናይ ኢትዮጵያ ኣመራርሓ ሰብዎ ንበይ ስብሓት ናብ ምርመራ ዘምፅኦም ሰብኣይ ጌታቸው ተባሃለ ማዕሮክ እንደ ሃይ ፕሮፋይል ዝለዓለ ሰብ ምዃኑ የርእየካ። ሰብ እዚ ግን ናይ ሓደ ወላዲ ውላድ ሞት ብከምዚ መልክዕ ምንጋር እቲ ሃገር ቶም ኣብ ላዕሊ ዘለዉ ሰባት ማዕሮክ እንደ ርካሻትና ዝወደቁ ሰባት ከም ዘለዉ እዩ ዘርእየካ። ምክንያቱ ውላድ ማለት ቀሊል ነገር ኣይኮነ ንዝፈልጦ ይፈልጦም እና እቶም ከምዚ ዓይነት ኣነጋግራ ንምንታይ? ምክንያቱ ሓደ ታራ ፖሊስ ወይ ከዓ ኣብ ታሕቲ ዘለዉ ሰባት ዝኾኑ ነይሮም ክልእ ሓደ ኩታራ ኢልካ ትሓልፎ ትኽእልካ። ግን ነቦይ ስብሓት ምርመራ ዝምርምር ፖሊስ ማለት ንዓይ ኣብቶም ላዕለዎት እዮም ማለት እዩ። ስለዚ ኣብቶም ላዕለዎ ዘለዉ ሰባት ናይ ውላድ ሞት በዚ ምንጋር ብጣዕሚ ዝሕዝን። ይቅፅል አቦይ ልጅን የገድለው ነው ሲባል ከሰፈር ማዶ የሚሰማ እውታ ከጠራ በላይ የሆነ ለቅሶ ሊያሰማ የጎሮሮ አቅም በፈቀደ ልክ እዩ ቢል ሊያነባ እንደሚችል መገመት ትክክል ነው። ታይ ዝብል ዘሎ ምስተነገሮ አቦይ ስብሓት ካብ ብጣዕሚ እዩ ምበሉ ነይሮም ጎሮሮም ስጋዕ ዝፈቀደሎም ኣውያት መስሙዕ ነይሮም እዩ ዝብል ግን አቦይ ከምኡ አይገበረን ይብል። አቦይ ግን እንደዛ አላደረገም። የልጅን ሞት ሲነገርህ አመንክ? ናይ ውላድካ ሞት ክነገረካ አሚንካ የዶ ጠያቂ አቦይ ስብሓት ይብሉ። አዎ አሚኘዋለሁ፣ ምክንያቱ ጦርነት ላይ ነው ያለነው፣ ሊገደል ይችላል። እወ አሚነ የለኹ ምክንያቱ ጦርነት ኢና ዘለና፣ ስለዚ ክቀተል ይኽእል እዩ። እና ምን ተሰማ እንታይ ተሰሚዕካ ይብል ጠያቂ። አቦይ ከምዚ ይብሉ፣ ምንም አልተሰማኝም፣ ምክንያቱ እኔ ብዙ ሞት አይቻለሁም። እኛ ለማሻገር ድርጅትን አመራር ለማዳን ህዝብን ዓላማ ለጥላት ምቸት ላለመፍጠር አይኔ እያየው ፈንጅ ረግጠው የሞቱ ሰዎች አውቃለሁ። ሞት አብሬ ነው አድጌ ነው። የልጆቼ ሞት ብሰማ እንኳን ለዓላማ ሆነ አልኩ እንጂ የተለየ ስሜት አልተሰማኝም። አሁን ግን ይላሉ ለፎቶ አልፎ ፎቶውን ሳየው ይተክዛለሁ ሲል ይመልሳሉ። የመልካሙ ተከስተ ስብሐት ነጋ ፎቶ ሳሎን ውስጥ በትልልቅ ፍሬም ተሰቅለዋል። አንደኛው መኪና እየነዳ ባርኔጣ አድርጎ የተነሳው ሲሆን ሌላኛው ባለቀለም ጉርድ ፎቶ ነው ይላሉ። ሕጀብ ዚቲያም ዘሎ ቦይ እወ ምንም አይተሰማዕንን፣ ምክንያቱ ንዓና ንኸሻገሩ ናይ ህዝቢ ዓለማ ንክገብሩ ብዙሓት ሰባት ፈንጂ ረጊፆም ሞይቶም እዮም፣ ፀላኢ ምቸት ንኸይስምዖ፣ ስለዚ ንዓይ ሞት ይዓብይ ምንም አይተሰማዕንን ይብሉና። ድሓር ግን ንሃቱ ፎቶ ክርኢ ከለኹ ሓልሓሊፈ ይሓዝን። ንሃቱ ፎቶ ኣብቲ ሰም ዘለዎ ገዛ ክልተ ፎቶ ከም ዘለዎ ይገልፅና። እቲ ሓደ መኪና እንዳዘወረ ባርኔጣ ገይሩ፣ እቲ ካልኣይ ከዓ ፎቶ ጉርዲ ሕብራዊ ዝኾነ ማለት እዩ። እዚ ፎቶ ክርኢ ከለኹ ግን ሓልሓሊፈ ሕጂ ይትክዝ ይሓዝን ይብሉ። ሕጂ ብዙ ዞም ሰባት ካብዚ ፓራግራፍቲ ኣይተረዲኒ ነዞም ሰባት እዚኣቶም ሞት ምንም ከም ዘይኮነ ሕጂ ናይ ጭካነ ይኮነን ግን ሞት ማዕረፍ እንዲ ከም ዝተላመድዎ ስለዚ ናይ ውላዶም ሞት ብከምዚ ዝተቀበሉ ኣቦ ናይ ካሊእ ከመይ እዮም ክርእይዎ ናብ እዮም ክርእይዎ ምንም 10,000 ሞት 20,000 ሞት ነዞም ፖለቲከኛታት እንታይ ምዃኑ የርእየካ ማለት እንጂ እንታይ ዝርኢ ዘለኹ ናይቶም ፖለቲከኛታት እቲ ናይ ጭንቅላቱ መተሓሳስባ ውላዶም ዝኣክል ሞይቱ ምስ ዕላማ ከተሓዝዎ ከለዉ እዚ እንታይ ማለት እዩ? እቶም ደቂ ካልኦት ብኣሽሓት ዝሞቱ ብኣማይታ ሽሓት ዝሞቱ ግን ንዓኣቶም ምንም ክኸውን ከም ዘይኽእል እዩ ዘርእየኒ ንዓይና። እቲ ናይ እምሮኦም ናይቶም ናሃትና ናይ ዓድና ፖለቲከኛታት ማዕርክ እንደ ሸይጣውንቲ ምዃኖም ንዓይ ዘርእየኒ ዘሎ ማለት እዩ። የስብሐት ነጋ ልጅ ሎሞት ድርጅት
ለደግሞ ትግል ለህዝብ ልዕልና ንዕላማ ቋዕሞተ ገለመለ እንዳበሉ እዩ ዝኸይድና ኣቦይ ስብሓት ተተሓዘሉ መዓልቲ ማለት እዩ ጋና ናይ ልደት መዓልቲ 213 ተታሒዞም 214 ናይ ገና ከዓን ተፈቲሖም ይብል ማለት እዩ እዚ ንዓይኒ ሽለ ዘሰሓቀትኒ ናይ ቦይ ስብሓት ዝርር ማለት ይህ ሳስተውል አቦይ የታሰርከው የተፈታከው በክርስቶስ ልደት ዕለት ነው ይኩን ስታይ ኢየሱስ ማምለክ አላማረህም ሲል በፈገግታ ጠየቁት አቦይ ስብሓት ዝተኣሰርዎ ብ213 ልደት መዓልቲ እዩ አቦይ ስብሓት ዝተፈትሕሉ እውን ብ214 ልደት መዓልቲ እዩ ሕጂ ተጠያቂ እንታይ ይጠይቆ ምስ ልደት ስለተተሓዘ ንኢየሱስ ተኸታሊ ክትከውን ኢየሱስ ንክትኣምንሲ ልብኻ ደይፈቀደኒ ኢሉ ሕቱ ይሓቶ ማለት እዩ አቦይ ስብሓት ዝመለሶ መልሲ ብጣዕሚ ዘስሓቀኒ ማለት እዩ እና በእግዚአብሔር ኦፕሬሽን አልተፈተሁም ሲል በሳቅ መለሱልኝ ብናይ እግዚአብሔር ኦፕሬሽን አይኮንኩን ተፈቲሐ ኢሎም ይስሕቁ ማለት እዩ ከት ብዬ ሳኩ ይላል በጣም ስሒቀ ገለ ይብል ጠያቃይ የምርህ ነው ኢየሱስ ነው ያስፈታኝ ብለህ ታምናለህ ይለው ናይ ባሕካ ድኻ ኢየሱስ ዲ ዘፍትሐኒ ኢልካ ተኣምን ኢሉ ቶም አቦይ ስብሓት ነቱ ጠያቂ ሓቶ ማለት እዩ ኦኬ ይላሉ አቦይ ስብሓት ያስፈታኝ ኢየሱስ ነው የምለው በገና ዕለት በመፈታቴ ከሆነ የታሰርኩት የገና ዕለት ሲሆን ያሰረኝ ኢየሱስ ነው ልል ነው መስ ሕጂ እቲ ዘረባኦም ብጣዕሚ ዘሳ ብኢየሱስ ተፈቲሐ ለኢየሱስ እንድሕር ከመስግን ኮይነ ዝተኣሰርኩሉ ኢየሱስ መዓልቲ ነይሩና ንኢየሱስ ደ ክወቅስ ዝዓይነቱና ኢየሱስ ኣፍትሕኒ ኢየሱስ ኣሲሩኒ ረቢ ስብሓት ኣይርድኦምን ግን ዓባይ ነጥብ እዚኣ ተዛሪቦም ኣብታ ትሕት ኢላ እንታይ ይብሉ መስለኩም የኔ ኢየሱስ ህወሓት ነው ጭጭ ንሃተ ኢየሱስ ህወሓት እዩ ሕጂ ዘንሶም ኣብዚታ እዩ ዝርዳእኒ ኣብዚታ እዩ ተረድየ ማዕርኹ እንደ ነቲ ውድቦም ማዕርኹ እንደ ነቲ ኦርጋናይዜሽኖም ንህዝቦም ዘይኮነ ንውላዶም ዘይኮነ ሲ ነቲ ኦርጋናይዜሽን ሕጂ ነቲ ህወሓት ሲ የኔ ኢየሱስ ህወሓት የፍርህ መቸም ንዓይ እዚ ዕብደት እየ ዝብሎ ማለት እዩ ድሓር ዝምለሳካ ዝሓልፈ ሓንቲ ፓራግራፍ ኣላ ናብታ ትቅፅል ክኸይድ እሞ የእስር ቤት ኣያያዝ ከመይ ነይሩ ኢሎም ይሓትዎም ጥሩ ነበር ከአሳሪዎች ምንም በደል አልተፈጸመብኝም ማታ እስር ቤት እንዳለው ዝነበሩ ማለት ነው ይልቁንም ለኔ እንደሚመቸኝ ብሎ ብላቸው አልጋና ክፍል ሰሩልኝ ችግር የነበረው በእኛ በታሳሪዎች መካከል ነው ለምሳሌ የኔ እና ናብ ትግርኛ ቀይሮሞ ከመይኹም ኣብቲ እስር ቤት ከመይ ተሓዛኹም ነይሩ ገለገለ ይብሎና ኣተሓዛ ፅቡቅ ነይሩ እንዲያው ንዓይንኹም ይቸወኒ ተባሂሉ ናይ ባዕሊ ዓራትን ናይ ባዕሊ ክፍልን ከም ተዋሃቦም ይዛረቡ ችግር ዝነበረ ግን ምስ ቶም ናይ ባዕልቶም ተኣሰርቲ ከም ዝነበረ ይዛረቡ ማለት እዩ ንምሳሌ ይብሉ ኣብደኤሌ ምስ ኣብደኤሌ ይከራኸሩ ናይ ሶማልያ መራሒ ዝነበረ ማለት እዩ ኣብደኤሌ ክዛረብ እንከሎ እቲ መከራኸሪኦም ጌታቸው አሰፋ በዲልኒ ይብል ኣነ ከዓ ናይ ጌታቸው አሰፋ ወገን ስለዝኾንኩ ጌታቸው አሰፋ ወኪላ ከዓ ንከራኸር በዚ ንበኣስ መን ዝበኣስ ኣቦይ ስብሓትን መንን ኣብዲልን ኣበይ ኣብቲ እስር ቤት ምስ እስክንድር ነጋ እውን ፅቡቅ ረኽቢ ከም ዝነበሮም ይዛረቡ ማለት እዩ ካሓልፋ ዘይደሊ ከንብባ ዘለኒ ግን ከምዚ ዓይነት ግጭት ከም ዝነበረ ኣብቲ ውሽጢ እስር ቤት ኣብቶም ዓሰርተ ዘይኮንስ ኣብቶም ተዓሰርተ ነንባዓልቶም ግጭት ከም ዝነበረ ግን እዚኣ መስመር ክወሃባ ዝግበ እዩ የህወሓት አመራሮች መሆኑ ነው ሕጂ ኣብ ቅንዲ ኣብቶም ናይ ህወሓት አመራርሓ ይዛረብ ዘሎ ተው ይሉኛል ብዙ እንጣላለን እርስ በእርስ የሚጣሉ የኛ ሰዎች ነበሩ በዚህ ወቅት እንዲህ በድልህከኛል በዚህ ዘመን እንዲህ አድርገኛል በሚል የሚወናጃጀሉ የሚጣሉ ሰዎች ነበሩ ሲል መለሱ ተዓባይ ዘረባ ዚያ ኣብቲ እስር ቤት ኮይኖም እቶም ናይ ህወሓት ኣባላት ነንባዓልቶም ኣብዚ ግዜ ዝበድልካኒ ኣብዚ ግዜ ከምዚ ጌርካኒ እንዳበሉ እዮም ዝናኸሱ ሕጂ እዞም ሰባት እዚኣቶም ኣብ ሜዳ ክራኸቡ ከሎ ክቃተሉ ይኽእሎም ማለት ዛስዋይ ዝቃተሉ ዘለዉ ዛስዋይ ናይ ህዝቢ ስቃይ ገዲፎም ነንባዕሎም ዝናኸሱ ዘለዉ ስለዚ እቲ ናይ ህወሓት ኣመራርሓ ኣብ እስር ቤት ኮይኑ እውን ይሳነ ስለዚ እዞም ሰባት እዚኣቶም ወታደርን ዓቕምን ሂብካዮም ክሳነ ይኽእሉ ኢለ ይሓስብን ብጣዕሚ ሓደገኛታት እዮም ብጣዕሚ ነንባዕሎም ዝናኸሱና ኣብዚ ክሪኦ ከለኹ ማዕርኹ እንደይቶም ህወሓት ውሽጣዊ እምነት ከም ዘይብሎም እዩ ዘርእየካ ናብታ መጨረሻ መዕፀዊት ክገብራ ዝደሊ ንኣቦይ ስብሓት ምስ ተፈትሑ ኣብይ ኣሕመድ ዘጋጠሙ ማለት እዩ አብይ አህመድ ምን ነው ለቀካቸው ብሎ የጮህበት አመራሮች መፈታታቸው ሲሰማ እኔም ደንግጫለሁ ንምንታይ ፈትሕኩም ኢሎም ተመራራህን ሃቱን ያምሓሩ ገለመለኸ ቁሪን ከለው አነ ንባዕለይ ምፍታሖም ክሰምዕ ከለኹ ደንጊፀ ኢሉ ኣባጭሎም ይባል ሕሰብዎ እዞም ሰባት እዚኣቶም ሕጂታ እዩ ኣብዚ ቪድዮ እዚ ኣብዚ ናይ ሎማዓንቲ ቪድዮ እዚ ንዓይ ክረአየኒ ዘሎና እዞም ሰባት እዚኣቶም ሓደገኛታት ምዃኖም ነንባዕሎም ዘይተኣማመኑ ምዃኖም ማዕርኩ እንደ ጨካናት ምዃኖም ናይ ውላዶም ሞት ብከምዚ መንገዲ ዝዛረቡ ምዃኖም ክርእን ከለኹ የድንግፅና ህዝብና ከምዚኦም ዓይነት ሰባት ከም ዝወደቐ ክፈልጥ ከለኹ ይጭነቕ